ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ማእገር? ሰዓትና ኣኺሉ ዝተፈላለየ ትሕዝቶ መደብ ማእገርን ከምኡ እውን ሓደ ዕዱም ጋሻ ሒዝና መጺና ኣሎና። ክሳብ ፍጻሜ መደብና ክትከታተሉና ብኽብሪ ይዕድም። ሳዕረ፣ ናይ ሎሚ ዕዱም ጋሻና ኣብ ምንታይ ሞያ እዩ ዝነጥፍ ክተላሊና? ግርም፣ ናይ ሎሚ ዕዱም ጋሻና መንእሰይ ኪዳነ ማእከለ እዩ ዝበሃል። ኪዳነ ማእከለ ደራፊ እዩ። ኣብ ኣስመራ ኣብ ቸንትሮ ተወሊደ። ካብ ቀዳማይ ስጋብ ሓምሻይ ናይ መባእታ ትምህርተይ ኣብ ቤት ትምህርቲ ምድረ ባቡር ኣብ ቸንትሮ ተማሂረ። ካብኡ ኣብ ጁኒየር ኣብ መለስተኛ ዳሉል ዘሎ ሕጂ ኣብ ደቤዝቶ ተማሂረ። ሃይ ስኩል ከዓ ቤት ትምህርቲ ሰማእታት ሳንታ ኣና ተማሂረ። ኣብ 98 99 ናብ ኣስመራ ዩኒቨርሲቲ ኣትየ። ኣብ SST ባዮሎጂ ዲፖ ተማሂረ። ኣብ 2006 ናብ ኣሜሪካ ገሸ፣ ካብዛ ዓዲ ከይደ። ኣብ ንኣስታት 10 ዓመታት ድሕሪ ምጽናሕ ከዓ መወዳእታ 2016 ናብ ሃገረይ ተመሊሰ። እዚ ይመስል ናተይ። ሕራይ ኪዳነ፣ ከምቲ ኣብ መእተዊ መደብና ዘላለናዮ፣ ኣብ ሞያ ስነ ጥበብ እውን ትነጥፍ ኢኻ። ኪዳነ፣ ናብዚ ሞያ እዚ መዓዝ ኢኻ ተጸንቢርካ? እወ፣ ኣብ 94፣ ኣብ ተስዓታት እዩ፣ 94 95 ከባቢ ክራር ገለ ምህራም ጀሚረ ማለት እዩ። ካብኡ ከም እንዳበልኩ ስጋዕ እዚ ሕጂ እዋን ከባቢ ልዕሊ 20 ዓመታት ሲ ኣብቲ ሞያ ገይረ ኣለኹ ማለት እዩ። ግርም መንእሰይ ኪዳነ፣ ነዚ ሞያ ንክትጽንበሮ ወይ ንክትሕወሶ ጸለወካ መን እዩ? እስኪ ብዝርዝር ክተዕለና። እዚ ሞያ ንሕና ገዛውተይ ኣብ ኣርባዓ ኣስመራ ኣብ ዕዳጋ ዓርቢ ብዙሓት ናህና ኣብቲ ገዛውትና ኣብቲ ከባቢና ሲ ናይ ቅድሚ ሕጂ ደረፍቲ ኣለዉ። በዓል ካሕሳይ በርሀ፣ ተመስገን ጣኒቆ። እቲ ከባቢናስ ናይ ሙዚቀኛታት ብዙሕ ዘለዎ ዘፍረየ ቦታ ስለ ዝኾነ ኣነ ምስኦም ማለት እዩ። እቲ ከባቢ ናህና ከዓ ናይ ናብራ እዩ፣ ናይ ክራር ቦታ ከባቢ ምስ ናብራና እዩ። ኣብኡ ሽዑ ካብ ትምህርቲ ተፈዲስካ ዲኻ ዋላ ወፂኻ ከተዕልል ኣብ ጎንኻ ምሳኻ እዩ እቲ መሳርሒ ሙዚቃ ክራር ማለት እዩ። ሕፅረት የብሉን ከተብሎ። ካብኡ ሽዑ ወፂኻ ብሓንሳብ ኮይንካ ነቲ ክራር ምስቶም ደቂ ገዛውትኻ ኣብ ጎደና ኣብ ኣንጎሎ ትጅምሮ። ሽዑ ቁሩብ ተናኽፎ፣ ነቲ ክራር ክተናኽፎ ምስ ጀመርካ ስምዒት ኣሎ ዝመፀካ። እንዳተናኸፍካ እንዳተናኸፍካ ስምዒታትካ ምስ ክዓቢ ምስ ጀመረ ንስኻ ከዓ ብኡ እንዳዓበኻ ኣብ መርዓታት፣ ኣብ ካልእ ጥምቀት፣ ኣብ ግራጁዌሽን ብሓንሳብ ኮይንካ ናብ እቲ ሙዚቃ ትጥሕል ማለት እዩ። ትጥሓልካ ካብኡ ኣብ ግጥሚ፣ ዜማ ምስራሕ ተጀሚረ። ሕጂ ብዚ ሕጂ እዋን ሓንቲ ሓዳሽ ካሴት እንደ እንሰማዓ ትብል ሓዳሽ ኣልቡም ዘርጊሐ ኣለኹ። ብከምዚ መንገዲ እየ ናብ ስነ ጥበብ ኣትየ ማለት እዩ። እቲ ከባቢየይ እዩ ደሪኹኒ። ትምህርቲ ተፈዲሰ ኣብቲ ከባቢየይ ውፅእ ኢልካ ኣሎ ናይ ሙዚቃ ክራር ኢኻ ክትረክብ ዕድላት ኣለካ። ተኣኪብካ ምስኦም ትለማመድ፣ ነቲ ክራር ምስ እንዳተናኸፍካ ስምዒትካ። እቲ ስነ ጥበብ ስምዒት እዩ። ትምህርቲ ከዓ ድሌት ስለ ዝኾነ ካብ ትምህርቲ ተፈዲሰ ነቲ ስነ ጥበብ ኣብሎ ነይረ፣ ትምህርቲ ከዓ ጎኒ ጎኒ ነይሩ ማለት እዩ። ኣረ ጽቡቕ። ትመልኮም መሳርሕታት ሙዚቃ ኣለዉኻ ዶ? እንታይ እንታይ እዮም? ነዚኦም መሳርሕታት ሙዚቃ ንምምዕባል ከ ዝወሰድካዮ ስልጠናታት ኣሎ ድዩ? ኣነ ዝመልኮ መሳርሒ ዝሓሸ ዝብሎ ክራር እዩ። ኦርጋን ፈታትን እየ፣ ቋርጾ ገለ። ኣብ ክራር ግን ደሓን እየ። ብኡ እየ ብዙሕ ዝሰርሕ ከዓ፣ ኣብቲ መርዓታት ድዩ ካልእ ዘሎ ስምዒት ክመፀካ ከተብሎ ገለ ብክራር እየ ዝጥቀም። ካብኡ ተበጊሰ ከዓ ዜማ ገለ በታ ክራር ገይረ እብል። ዝኾነ ኣብ ጉጅለ ባህሊ ወይ ኣብ ዝኾነ ናይ ሙዚቃ ቤት ትምህርቲ ገለ ቅድሚ ሕጂ ኣይኣተኹን። ግርም ኪዳነ፣ ናይ መጀመርያ ደርፍኻ ትሕዝቶኣ እንታይ እዩ? ኣበጋግሳኣ ከ ብኸመይ እዩ? ተዕለልና። እዋ፣ መጀመርታ ደርፈይ ጎያ እያ ትብል። ጎያ ትብል ከዓ ማለተይሲ ኣብቲ ኩሉ ግዜ ምስቲ ትሰምዖ ትሪኦ ዘዕልሉኻ ገለ ኣሎ። ገጥም ምስ ጀመርኩ እቲ ጎያ ትብል ከም ሓንቲ ሓላይት፣ እምንቲ፣ ትሕትና ዘለዋ፣ ከምዚ ተኣማኒት፣ ኣኽባሪት ሰብ ገለስ የፋንዋ ናብ ቤተክርስትያን ክትምለስ ከላ የዕልላ፣ ይረኽባ፣ ነዕልል፣ ጽቡቕ ገለ ነርና። ድሓር ሽዑ ሃንደበት ናብ ካልእ ነገር ትቕየር። ኣብ ፒያኖ ባር፣ ኣብ ናይት ክለብ፣ ኣብ ገለስ ከምዚ ብኻልእ ቁሩብ ምኩርናፍ ገለ ምስ መጸሲ ነቲ ፍቕሪ ቁሩብ ነቲ ዝነበረ ርክብ ኣቢላ ብኻልእ ጀምዓ ገለስ ኣብ ካልእ ቦታ ሃንደበት ትጸንሓኒ። ንምንታይ? እንታ እዋና ተቐይራ፣ ከምዚ ዓይነት እንድያ ነይራ። እታ እዋና ምስ ካልኦት ጀምዓ ኣዳናጊሮም ኣብ ገለ ፒያኖ ባራት ሆሆ ትብል፣ ኣብ ናይት ክለብ ከይዳ ሆሆ ትብል። ሕጂ ኖ፣ እዚኣስ ጎያ እታ እዋና ትሕቲ ከምዚ ዓይነት ነይራስ ሽፍት ገይራስ ካብ ከምዚ ሓሳብ ወሲደ ካብቲ ገለ ዝሓሰብኳ ዝሰርሕኳ እዚኣ ቀዳመይቲ። ኪዳነ ክተስምዓና ትኽእል ዶ እዛ ናይ መጀመርያ ደርፍኻ ብክራርካ ጌርካ? ጎያ ጎያ ናበያ ናበያ፣ ጎያ ጎያ ናበያ ናበያ፣ መንጎኛ ዘይብሉ ዓራቕ እኮ ዳኛ፣ መንጎኛ ዘይብሉ ዓራቕ እኮ ዳኛ። ጎያ ጎያ ናበያ ናበያ፣ ጎያ ጎያ ናበያ ናበያ፣ መንጎኛ ዘይብሉ ዓራቕ እኮ ዳኛ፣ መንጎኛ ዘይብሉ ዓራቕ እኮ ዳኛ። ተሓያል ፍቕርኺ ብሕፍረት ዝመልአ ትዕድልቲ ነይርዎ ንቕሓት ዘይጎደለ፣ ትልምኽስ ኣይነበረን ፍቕረይ ናይ ትማሊ ሕልምኺ ኣፍሪስክዮ ከየድኪ ሕሉፍ ዳረስዕኺ ትዕንድር ትዘልል ትረኣ ዘይመስላ ናብዚ ናብትን ትብል ሕላገት ኣጥፊኣ ማሕለኻታት ንስኺ ፍቕረይ ሰጒመን ወኒላ ዘይንስኽስ ኣይኮንክን ኣይገርመንን ኣላ። መልክዕኺ ዘብለጭልጭ ልሳንኪ ዝሕጭ ምስልኺ ዘይመስል ንዓኺ ዘይውክል ገሪሙ ገሪሙ ገጺሙ ገጺሙ ዋይ ኣየይ ኣቢሉኒ ዋይ ኣየይ ኣቢሉኒ። መልክዕኺ ዘብለጭልጭ ልሳንኪ ዝሕጭ ምስልኺ ዘይመስል ንዓኺ ዘይውክል ገሪሙ ገሪሙ ገጺሙ ገጺሙ ዋይ እውን ኣቢሉኒ ዋይ ኣቢሉኒ ዋይ ዋይ። ጽቡቕ ኪዳነ፣ የብል ዝብል ድምፂ እዩ። ሓራይ ዝኸበርኩም ተኸታተልትና ተመሊስናኩም ኣለና። ኪዳነ፣ ክንደይ ዝኣክል ፍርያት ኣለካ? እዋ፣ ከባቢ 15 ዝኾኑ ደርፍታት ኣለኒ። ካብዚአን ሓደ ሸሞንተ ትሽዓተ ብዚኣ ቀዳመይቲ ኣልቡመይ ኣብኣ ኣለዋ። እተን ዝተረፋ ከዓ በብሓደ ገለ ኣለዋ። ገሊአን ተሰርሓ ብሳምፕል ኣለዋ፣ ገሊአን ዘይተወድኣ፣ ገሊአን ከዓ ዘይተሰርሓ ብዝኾነ ብግጥሚ ብዜማ ጥራሕ ኮፍ ዝበለ ኣሎ። ሕራይ፣ ምስ ኣልግብ ኣቢለ እስኪ ምናልባት ስለምንታይ ኢኻ ፋርማሲ ወይ ከዓ ናይ ፋርማሲ ቤት መድሃኒት ክትከፍት ደሊኻ ዘለኻ? ካበይ እቲ ኣበጋግሳኻ ብኸመይ እዩ ድሌትካ ተዕለልና? እዋ፣ ኣነ ኣብ ኣሜሪካ ምስ ከድኩ ማለት እዩ፣ ብፋርማሲ ኣብ ስትራትፈርድ ዩኒቨርሲቲ ዝበሃል ናይ ቨርጂኒያ፣ ዋሽንግተን ዲሲ ከባቢ እዩ። ስትራትፈርድ ዩኒቨርሲቲ ዝበሃል ኣብኡ ኣብ 2015 ሓደ ዲግሪ ናይ ፋርማሲ ኣምፂኤ ማለት እዩ። ድሕሪኡ ከዓ ቀፂለ ቁሩብ ናይ ሄልዝ ኬር ኣድሚኒስትሬሽን ዝብል HCA ይመሃር ነይረ። ሕራይ ኪዳነ፣ ንቁሩብ ንድሕሪት ክመልሰካ፣ ኣብ 2006 ኢኻ ናብ ስደት ኣምሪሕካ። ናብራ ስደትን ዝጸናሓካን ትጽቢታትካን ከመይ ተወሃሂድልካ? እቲ መንገዲ ከዓ ብክንደይ ቋሪፅካ እዩ በቃ። መንገዲ በዚ በዓል ሜክሲኮ ገለ፣ በዚ ሆንዱራስ ገለ ገለ ጌርና ኢና ኣቲናዮ። ሕጂ ክንደይ ሽግራት እዩ ተሓሊፉ። ኣብቲ ውሽጢ ምስ ኣተኻ ከዓ ካልእ ኢኻ ትፅበይ። ከምዚ ገነት ኮይኑ ኢኻ፣ ኣሜሪካ ጥራሕ ከምዚ ቦላታ ጌርና ኢና ንኣቶ ኣብቲ ሜክሲኮ ብእግርና 3 መዓልቲ ገለ እዩ ወሲድልና። ሕጂ ኡ ክንደይ ሰብ ካብ ብዙሕ ዓዲ ዝመፁ እዮም። ካብ ቻይና፣ ካብ ባንግላዴሽ፣ ካብ ገለስ ብሙሉእ፣ ካብ ፔሩ፣ ካብ ፓናማ፣ ብሙሉእ ላቲን፣ ሰንትራል ኣሜሪካ፣ ኣብ ንሕና ከዓ ካብ ኣፍሪካ፣ ኣፍሪካኖ ተባሂልና ኣብቲ ጫፍ ምስ በፃሕና ኣኪቦም እዩ ዘእትዉ። ማለተይ ሲ እቲ ኣብዚ ዘሎ ኣብኡ ከይከደ ኣይኣምንን። ንሕና ኣብኡ ምስ ከድካ ከዓ ምስ ረኣኻ ከዓ ናብዚ ንምምፃእ ከዓ ናይ ምእማን ሓይሊ ናይ ውሳነ፣ ሓይሊ ናይ ተመክሮ የድልየካ እዩ። ሕጂ ኣነ ንዕኡ ከመይ ፀኒሕካ ንዝብል ሕቶ ግን ካብ ዝኣተኽዎ ኲናት እዩ። ካብ ልዕሊ 10 ዓመት ገይረ ኲናት እዩ። ነዚ ናቱ ፈተና ቀዳማይ ፅልኣት ትሕድር ትኽእል እያ። ኣብዚ ኣብ ቀሊል ናብራ፣ ኣብ ገዛውትኻ ብሓንሳብ ትዕልል፣ ብሓንሳብ ፀገም ትፈትሕ፣ ብሓንሳብ ትፃወት፣ ብሓንሳብ ትዓቢ፣ ብሓንሳብ ትዕልል ገለ። ሲምፕል ናብራ እዩ፣ ቅልል ዝበለ እዩ። ንኣዴኻ ንጎረቤትካ እንዳተለኣካ ኢኻ ትዓቢ። ኣብኡ ግን ኣትው ኢልካ 2 ወርሒ ሙሉእ ኣብ ሓደ ገዛ ተዓፅያ። ሰዓት 4 ምስ ኮ ስጋዕ ሰዓት 4 ደቅስ ካብቲ ላዕሊ ንዓተ መሳሕ ኢለን ዝፅውዓኒ ዋላ ሓደ ሰብ የለን ኣብቲ ገዛ። ኣነ እተን ግራማ ዝቆልዓ። ሕጂ ዓቕለይ ፀይቡና። ክምለስ ዓደይ ገለ ኢለ። ሜክሲኮስ በይኒ ኢለ ምሸት ምስ መፁ ዝፈልጦም ነይረ። ብእግርኻ ይኽየድ ድዩ ንሜክሲኮ ገለ ኢለ። ናበይ ኢኻ ትከይድ? ሜክሲኮ እኮ ካብዚ ካልእ ገለ ኢለ። እሞ ከምዚ ኢለ ክውዕል ገለ ኢለ ጀሚረ ማለት እዩ። ከምዚታት ድሓር ግን እቲ ፅልኣት ከምዚ ዓቕሊ ፅበት ማለት እዩ። ዓቕልኻ ፀበካ ኣብዚ ኣብ ሓደ ሲምፕል ከተማ ዳዕለልካ ሻሂ ሰቲኻ ትምለሶ ከዓ ኣፅዋ ኣቢሎም ድሕሪኡ ስራሕ ምስ ጀመርካ ከዓ ናቱ ፅልዋ ማለት እዩ። እቲ ስራሕ ከዓ ናቱ ፅልኣት ኣለዎ ማለተይ ሲ ተፃዋርነት ትሓትት፣ ክትዓብየሉ ኣለካ። ጉልበት ዘለካ ክኸውን ኣለዎ። ጉልበት ተደይብልካ ስራሕ ክትኣቱ ብዙሕ ገለ ድልድል ኣይበለን ገለ ኢሎም ብዙሕ ነገራት ትርኢ። ነዚ ኩሉ እንዳሓለፍካ ማለት እዩ። ሕራይ ኪዳነ፣ ስደትን ስነ ጥበብን ከመይ ተካይዶም ነርካ? ከምቲ ኣቐዲምካ ኣብ ዕላልካ ዝበልካና እቲ ስነ ጥበብ ተካይዶ ነርካ፣ ኣብ ስደት ንናብራ ክተመሓይሽ ትሰርሕ ነርካ፣ ከምኡ እውን ትምሃር ነርካ። ነዚ ሰለስቲኡ ዓይነት ዝተፈላለየ ሞያ ክተወሃህድስ ከመይ ጌርካ ኢኻ ተተኻኽሎ ነርካ? ብቁሩብ ከም ዝበልኩኹም ደገ ናብ ዋሽንግተን ከይደ። ናብ ሴንት ሉዊስ ዝበሃል ናብ ጓል ኣሞይ ነይሩ። ናብ ዋሽንግተን ምስ ከድኩ ቁሩብ ኣብኡ ተኸፊቱለይ። ማለተይሲ እቲ ሬስቶራንታት ናይ ሓበሻ ብብዝሒ ኣሎ። ሓበሻ ብብዝሒ ትረክብ። ስትሪት ዝበሃል ኣሎ። ምሳይ ደቂ ገዛውተይ፣ ገለ መተዓቢተይ፣ ደቂ ትምህርተይ ገለ ገለ ክረኽቦም ከሎ ኣብቲ ፒያኖ ባራት ገለ ክጀማምር ጀሚረ። ነይሮም በዓል ሳሚ ብርሃነ ገለ ገለ ከዓ ነቲ ሓድሽ ዝመፀ ደሓን እዮም ዝቕበልዎ ገለ ምታት ስለ ዝኾነ ኣተባብዑና ጀሚሮም። ሕጂ እቲ ናይ ሙዚቃ ብኸምኡ ዕድል ረኺበ። ኣብ ስራሕ ግን ብዙሕ ኣሸጊርኒ ነይሩ መጀመርታ። ኣብ ሓደ ስራሕ ረኺበ። እንዳ ግብፃውያን ኣትየ ኣብኡ ስራሕ ጀሚረ። ረኺብካ ዶ ብለኒ። ረኺበ ከምዚኣ ከምዚኣ ሰብስ ኣቢልኒ። ምስኦም ተለማመድ፣ ከምኡ እዩ ቀሊል እዚ ዓዲ ገለ ገለ ብለኒ። ኣንታ ከመይ ጌርካ እዩ ቀሊል ዝኸውን፣ እንታይ ንርኢ ኣለና ዶ ገለ ገለ ብሎ። ኖ፣ ኖ፣ ቀሊል እዩ። ሕጂ ኣትየ ኣብኡ ሓኾትኮት እንዳበልኩ ጀሚረ። ኣብቲ እንዳ ግብፂ 3 ሰሙን ምስ ሰራሕኩ 70 ቅርሺ ሂቡ VIP። እንታይ ገይረ ገለ ገለ። ሕጂ እሞ ከዓ ጫፍ እዩ፣ ሳውዝ ኢስት ሬድ ላይን እዩ፣ ጌቶ እዩ። ሓደ ሰብ ይቐተል መዓልቲ። ሕጂ ልክዕ ካብታ ባስ ወሪደ፣ ካብታ ትሬን ወሪደ፣ ባስ ምሸት ሰዓት 9:30 ገለ ስለ ዘብል ውዳእ እየ። ወይ ድንግያና ኣነ ከዓ ጋሻ ስለ ዝነበርኩ ዘብዘብ ዳበልኩ ነቲ ናይ ኣንጎሎ ሰለስተ ኣንጎሎ ናብቲ ቦታ ናብቲ ዳጋ ስቴሽን ዘሎ ዘብዘብ ኢለ እየ ዝኸይድ ኣቱ ማለት እዩ። ሰለስተ ሰሙን ምስ ሰራሕኩ ሓደ ካልኣይ ነይሩ፣ እንታይ ከም ዝኾነ ሓሲለይ ድዩ ዋላ ገለስ ኣይከኣሎም ገለ ገለ ኢሉ ንዓ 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 ገለ ኢሉ ኪድ ገዛኻ ኢሉ። እባ ገዛ ስራሕ ረኺበስ ሕጂ ከዓ በቃ ከምቲ ሽዑ ዝተወደአት ስራሕ ይመስልኒ። ሕጂ ከዓ ተሰዊገ እንታይ ክብሎ እየ ነዚ ካዝነይ ገለ ኢሉ። ቴድሮስ እንታይ ክብሎ እየ ገለ ገለ ኢሉ። ሰዊገ ከምዚ ከምዚ እንታይ ጌርካ? ኢልካ ጠባይ ድዩ ትገብር? ብወደ ደርፊ ተኸይድ እዛ ዓዲ ከምኡ ገለ ገለ ብለ። ቆይ እንታ እሞ እንታይ ኣነ ዳ እንታይ ክብሎ? እዚ ኣይወለልካ እዚ ሓፀብካ ንብል ንጎ ንጎ ሓንቲ ዓይነት ስራሕ። ኣብዚ እኮ ኬሚስትሪ ባዮሎጂ ክመሃር እየ መፅእ እምበር መዓስ ክሓፅብ ክብሉ መፅእ ገለ ገለ በሉ። ከይደ ክልተ ወርሒ ደ ገለ ስራሕ ስኢነ። ንገዛ ዝድውለሎም ነበርኩ ዕፁው የለን ገለ በሉ ገለ። ድሕሪኡ ቀስ ዳበልኩ እንዳለመድክዎ ምስ መፃኹ ስራሕ ገለ ደሓን ዓይነት ከምኡ እንዳለመድኩ ኣብቲ ሓደ ተመከርኩ ኣብቲ ሓደ ቁሩብ ውስኽ ፋስት ትኸውን ገለ መታት ስለው ኢኻ ዝብሉ ነበሩ። እንዳቐፀልኩ ኣበይ እቲ ስራሕ ሽዑ ፅቡቕ ምስ መለክዎ ትምህርቲ ተመዝጊበ። ትምህርቲ ተመዝጊበ። መጀመርታ ትምህርቲ ግብፂ ምሳይ ዝሰርሕ ነይሩ፣ ፖለቲካል ሳይንስ መሃር ነይሩ። እንታይ ትመሃሩ ገለ ኢለ ኣብቲ ጥቓ ስራሕ ናይቲ ኮሌጅ። ኣነ ከምዚ እየ ዝመሃር እንታይ ገለ መጠር ገለ ገለ ኢለ። እሞ ይምዝግቡኻ ከመይ ትመሃር ሲስተም ገለ ገለ። ደሓን ዋላ ሓንቲ ኦንላይን ከምዚ ኣፕላይ ናትካ እንታይ ይበሃል ጌርካ ክፅውዑኻ እብለኒ። ከምታ ዝበለኒ ኦንላይን ገለ ኣቢለ ናብታ ዩኒቨርሲቲ ኣፕላይ ምስ ገበርኩ ኣብ ውሽጢ ወርሕን ገለን ሚስተር ዘርኡ ሽማ ኣባሓጎኻ ክፅዋዕ ንዓ ገለ ኢሉ። እንታይ ዘርኡ ገለ ሽመይ ኪዳነ ስለ ዝኾነ። ኖ፣ ኖ፣ ከምዚ፣ ከምዚ፣ ከምዚ ስትራትፈርድ ዩኒቨርሲቲ ፀዊዖምካ ኣለዉ፣ ኢንትራንስ ኤግዛም ክትገብር ገለ ኢሎም። ከይደ ኣትየ ሽዑ ክልተ ሰለስተ ዓመት ስለ ዝገበርኩ ላይሰንስ ገለ ገለ ኣውፅኤ መኪና ገዚአ። መኪና ብልቓሕ ኣትየ ገዚአ ደፊረ ነታ መኪና ናብ ስራሕን ናብ ቤት ትምህርቲ ንኸደና። ልክዕ ሰዓት 1፣ ሰዓት 5 ይኣቱ እቲ ቤት ትምህርቲ፣ ሰዓት 10 እየ ዝወፅእ፣ ሰዓት 11 ናይ ለይቲ ከዓ ኣብቲ ስራሕ ይኣቱ ማለት እዩ። ሕጂ ካብ ሰዓት 5 ጀሚረ ስጋዕ ወጋሕታ ቢዚ እየ። ንክልቲኡ ከምዚ እንዳገበርኩ ነቲ ትምህርትን ነቲ ስራሕን ናይ ለይቲ እየ ስራሕ። ስራሕ ከዓ ናይ ለይቲ ብምንታይ ሂቦምኒ? በቃ ናይ ለይቲ ናይ ጌቶ ስለ ዝኾነ ዝሕዘሎም የለን። ተኹሲ ኢኻ ትሰምዕ። ምስ ፖሊስ እተኾሱ። ሕጂ ኩሉ እቲ ሓበሻ ከዓ ኣብኡ እዩ ዝሰርሕ። ዋላ ሓንቲ እዚ ጋዝ ስቴሽን፣ ሰቨን ኢለቨን፣ ሊኬር ስቶር፣ ገለ ኮንቪኒየንስ ስቶር፣ ናይ ጉልበቲ ትሰርሕ፣ ኩሉ ነገር ካሸር ገለ ኩሉ ተማልእ፣ ፅሬት ተማልእ ገለ። ብኸምዚ እንዳለመድክዎ፣ እንዳለመድክዎ መፅአ ማለት እዩ። ድሓር እንዳዓበኹ፣ እታ መኪናይ እንዳኸፈልክዋ፣ እቲ ስራሕ እንዳለመድክዎ፣ ቤት ትምህርቲ ክውድእ ጀሚረ። ዓቢ ነገር ኣብ ሓንጎለይ ማለት ነዚ ክልቲኡ ከተጣምሮስ፣ 4 ዓመት ዋላ ሓደ ዝኸይድ የለን። ሓደ ህንዲ ስታይል ሓደ ፕሮፌሰር ኢትዮጵያ ኤርትራ ሲ ናብዚ ቤት ትምህርቲ ይመፁን ከመይ ጌርካ መፂኻ ኢሉ። ኣነ ሕጂ ሃንደበት ናይ ትምህርቲ ድሌት ስለ ዝነበረ ሽዑ ምስ ተመዝገብኩ ኣትየ። 4 ዓመት ኣብኡ ክትመላለስ እንዳሰራሕካ ከቢድ እዩ። ከምዚ ኣትየ ማለት እዩ። ከምዚ ከምዚ ኣነ ከምዚ ከምዚ ድሌት ስለ ዘለኒ ገለ ገለ ኢለ። ሕጂ ሓንሳብ ሓንሳብ ናይ ንግሆ ክንመፅእ ከለና ኣብቲ ቤት ትምህርቲ ለይቲ ሓዲረ፣ ኣብቲ ስራሕ ሓዲረ ለይቲ ከምዚ ኢለ ድቅስ። ሕጂ ሰቨን ኢለቨን፣ ሰቨን ኢለቨን፣ you sleeping? Wake up ገለ ብሎም እቶም ደቂ ትምህርተይ። ንፎ ገለ ብሎም እቲ ፕሮፌሰር። እሺ፣ ለይቲ ሰሪሕ በይነ እየ። ካብቶም ምሳይሲ መብዛሕትኡ ብሰልዲ ስለ ዝኾነ ናይ ኣሜሪካ፣ ንሓንቲ ትምህርቲ 4000፣ 5000 ዶላር ከፊሎም እዮም ደቂ ሃፍታማት፣ ደቂ ብዙሕ ነገራት ዝመሃሩ። ወይ ተለቂሓ ከማና ከዓ እዞም ናይ ሬሲደንስ ዘለና ከዓ ብልቓሕ ፌደራል ሎን ህቡና ንመሃር ማለት እዩ። ግን ናብኡ ግን ዝኸዶ የለን። ከቢድ እዩ እቲ ትምህርቲ፣ ንክልቲኡ ክትሰርሕ ወይ ቤተሰብ ክህልወካ ኣለዎ ወይ ከዓ ንትምህርቲ ጥራሕ ትከይድ፣ ንስራሕን ትምህርትን ግን ዝበሃል ዋላ ዝኾነ ኣብ ስደት ዘሎ ኣብ ኣሜሪካ ይፈልጦ እዩ። ከቢድ እዩ ንክልቲኡ ባላንስ ጌርካ ክትከይድ። ሕራይ ኪዳና፣ ዕላልና ጌና ቀጻሊ እዩ ዘሎ። ሰዓረ ዕላሉ መሲጥና ከማን ካብቲ ዝተዋህበና ግዜ ንሰርቕ ኢና ዘለና። ዝኸበርኩም ተኸታተልትና፣ ጸኒሕና ክንምለሰኩም ኢና። ዝኸበርኩም ተኸታተልትና፣ ተመሊስናኩም ኣለና። ግርም ኪዳነ፣ ኣብ ስደት ዝደረፍካያ ወይ ዝሰራሕካያ ደርፊ እንታይ ትሕዝቶኣ? እንታይ እንዳዘከርካ ኢኻ ሰሪሕካያ? ምናልባት እንድሕር ደኣ ሰሪሕካ ኮንካ ኣብ ስደት። እዋ። ሓንቲ ደርፊ ሰሪሐ ኣብ ስደት ኣጋጣሚ ማለት እዩ። ክልተ ሰለስተ እዩ። ግን እታ ሓንቲ ትዝክራ፣ ሓደ ግዜ ካብ ስራሕ ተሰጒገ። ሕጂ ካብ ስራሕ ምስ ተሰጎግኩ፣ በረድ ኮይኑሲ፣ ሕጂ መንግስቱ ዝበሃል ነይሩ፣ ወዲ ሽፍተይ ናይ ለይቲ። ሕጂ ሰዓት 6 እየ ዝኣቱ። ሕጂ ውፅእ ተበልኩ እቲ ገዛውትና ለይቲ ሙሉእ ተሸፊኑ። ክወፅእ ኣይከኣልኩ። እዋ፣ እንታይ እንታይ ዝግበር ኢለ ደው ኢለ፣ መንጌ እመፅእ ኣለኹ። በረድ ከምዚ ስኖው ኣቢሉ ስለ ዘሎ ገዛውትና ሲ፣ ቁሩብ 20 ሚኒትስ ሌት ክኸውን እየ ገለ ኢለ። ኖ፣ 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 ኖ። መምጣት ኣለብህ። እንዳትቀር ገለ ብለኒ። ኣንታ ክመፅእ እኮ ዝብለካ ዘለኹ፣ በረድ ኢልካስ 16 ሰዓት ኣይሰርሕን እየ ኣነ። ሕጂ ለይቲ ሓዲርካ ብጣዕሚ ፀላዕላዕ ስለ ዝብለካ ሓቁ እዩ። ኪዳነ መምጣት ኣለብህ፣ መምጣት ኣለብህ ብለኒ። እመጣለሁ፣ ምንም ችግር የለም ገለ ብሎ። ሕጂ ኣምሓርኛ ኣብኡ ምስ ከድና ምስ መሳርሕትና ገለ ኢና ለሚድና። ሕጂ ከይደ፣ ከይደ ሰዓት ደንጉ። ሕጂ እታ ማናጀር መፅያ ፀኒሓ። እታ ማናጀር መፅያ ፀኒሓ። ኪዳነ፣ ኪዳነ ብያሎ፣ ኪዳነ ብያሎ፣ ገለ ገለ ኢላቶ። ኣይመፀን፣ 20 ደቂቕ ኢሉንስ እፅበዮ ኣለኹ ገለ። በቃ ምስ መፀ ተርሚኔት ክገብሮ እየ ገለ ትብሎ ማለት። ሕጂ ይድውለሉ፣ መንጌ፣ እመፅእ ኣለኹ፣ ትሬን ከምዚኣ ከምዚኣ ስለ ዘላ እመፀካ ኣለኹ። ጀስት 10 ሚኒትስ ኣብ መንገዲ እየ ዘለኹ ገለ ብሎ። ኦኬ፣ ደሓን ምፃእ፣ ፈሊጢ እዩስ መፅያ ኣላ እታ ማናጀረይ። ምፅእ ምስ በልኩ ኣነ፣ ኣብኡ እቱ ኢለስ፣ እንታይ ዲኻ ጌርካ እዚ ስራሕ ገለ ኢላትኒ። እዋ፣ እና ገብሮ ገዛትና ሜሪላንድ ተሸፊኑ ብበረድ፣ ብምንታይ ክመፅእ ገለ ብሎ። ሰው እኮ ቨርጂኒያ ኢኻ፣ ኣብዚኣ ጥቓኺ ገለ ገለ ብላ። ንዓይ ከዓ ማናጀርካ ከምኡ ትብለኒ፣ እሞ ኣነ እንታይ ክገብር? ደዊለኒ፣ ሓቢረኒ። ምሽ ከምኡ ንፀንሕ ኢና ገለ ገለ ኢለ። ጠው ኢልካ ኣለኻ፣ ውፃእ ገለ ኢላትኒ። ታለይ ገለ ገለ ኢላትኒ። እምባ፣ ኣቲ ናበይ ክኸይድ እሞ? ሕጂ ስራሕ ሽግር ኣለዎ። 6 ወርሒ ገለ ኢኻ። ሓንሳብ ድሕር ኣቢልካ 6 ወርሒ ዓርበ ረቡዕ ኢኻ እንሸራቲትካ ትወርድ በቃ። ብሙሉእ ስራሕኻ ሽግር እዩ። እተን ዝኣከብካየን እቲ ዘበልካየን ሲ ድሕሪት እዩ በቃ ዝመልሰካ። ሕጂ ተብል ኢኻ፣ ከምዚኣ በፂሐ ኣለኹ ንእሽተይ፣ ከምዚኣ እንዳበልካ ከለኻ እዩ ዘጋጥመካ። እዋይ፣ ገለ ኢለ ተመሊሰ። ነቶም ካልኦት ነይሮም ክፅበዮም እየ፣ ክዛረቦም እየ ገለ። እዚኣስ ንዓይ ከምዚ ክትገብረኒ ገለ፣ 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 ገለ። ስጋዕ ሰዓት 9 ዝፀበዮም። ክልተ ካልኦት ነይሮም፣ ናና ኣሲስታንት ዓይነት። እሶም ከዓ በረድ ኮይኑ ከይመፁ። ወፂአ ኣብቲ ደገ ሻሂ ሰትየ ተመሊሰ። ተመሊሰ መፂኦም። ከምዚ ከምዚ ገይራትኒ፣ ውፃእ ኢላትኒ። እንታይ ገይረያ? እንታይ በዲለያ? ግን ትምህርቲ ኣለኒ፣ ስራሕ ኣለኒ፣ ቤተሰብ ከዓ እባ ረኣዩ ገለ ገለ ኢለ። መን ከ እቲ ትምህርትኻ መን ክኸፍሎ እዩ? ኣነ እኮ ኣብዚ ዝሰርሕ ዘለኹ ናይ ትምህርቲ ሎን ክኸፍል ገለ መታት ገለ ገለ ኢለ ፈሊጠ ንዕኦም ምህድዶም። ተመለስኒ። ኣብኡ ከሎ ጀሊምኒ ንፅባሒት ቸክ ክወስድ ይመፅእ። ወፅአ ማለት እየ። ተሰጊገ በቃ ትስጎግ ከለኻ ብዙሕ ነገር እዩ ኮላ እንታይ ይበሃል ዝኾነካ። በቃ ዝተዓናቐፈካ። ኮፍ ክትብል ገዛ በይንኻ እዩ። ፅምዋ እዩ ገለ። ደገ ተወፃኻ ከም ዝበልዎ መዓት ኣብ ካልእ ላይን ኣብ ቤት ትምህርቲ ኣብ ስራሕን ፀኒሕኻ ናብ ካልእ ሽፍት ክትገብር ከለኻ ይደራበ ብዙሕ ኢኻ ትህሰይ። እዚኣ ኸ ሕጂ ክነክሳ እየ ስራሕ ክደሊ ኢልካስ ሞራል ክህልወካ ኣለዎ። ኣቢላትኒ ትሬን ተሰቒለ ኸይድ። ትሬን ተሰቒለ ዳኸድኩ ክል እዚኦም ጓልታ ገለ ገለ ዳበልኩ። እዚኣ ጓልታ ገለ ከምዚ ገይራትኒ ገለ ገለ ብላ። ኣብ ትሬን ሽዑ እሶም ከዓ ዳርጋ ምሳይ እዮም ኮይኖም፣ ቲፎዞ ኮይኖም። ኣብ ትሬን ዳኸድኩ ሽዑ ኣይተንእሱ ኣታ ኣይተናሽውኒ፣ መን እዩ ንስኻ የለኻን ዝብለኒ፣ ሓገዝ ዘየድልየኒ ገለ ኢለ። እዚኣ ኣብ ትሬን መፂኣ ኣላ ሕጂ። ትሬን ፃዓዱ ገለ ርኢ ኣለዉ ኩሎም። ዋላ ሓንቲ እሳ እንዳደገሙ ከይተጠፍኣኒ፣ እንዳደገሙ ኣይተንእሱ ናታ ኣይተንእሱ ናታ ኣይተናሽውኒ፣ መን እዩ ንስኻ የለኻን ዝብለኒ፣ ሓገዝ ዘየድልየኒ። ግደፉኒ ኣቶም፣ ግደፉኒ፣ ግደፉኒ፣ ግደፉኒ። እቲ ሓቂ እናፈለጥኩም ሸለል ትብሉ። ዘይተጻሕፈ ጽሑፍ ዓንቀጽ እናንበብኩም ከም ጨው ልበይ ትነግሑኒ፣ በሉ ግደፉኒ። እመን ስገድ መን ኢኻ ንስኻ፣ ተንበርከኽ ውደቕ ኣብ እግርና፣ ተመሳሰል ክንተኽበልካ ኢና፣ ተበዲለ ሓቀኛ ኣይትበለና። ኣይደልድል ዘይናተይ፣ ኣይቅየር ባህርያተይ፣ ኣይደልድል ዘይናተይ፣ ኣይቅየር ባህርያተይ። ገለ ገለ እንዳበለ ትኸይድ ሰሪሐ። እዚኣ ሽዑ ብኸምኡ ዝተበገሰስ ሓንቲ ሰሪሐ እያ። ወለደይ ትብል ከማን ሰሪሐ ነይረ ኣብ ዱባይ ገለ መንገዲ ከለኹ። ከምኡ ሓደ ክልተ ዝኸውን ከዓ ኣብኡ ሰሪሐ እየ። ኣብዘን ዘፍረኻየን 15 ዝኣኽላ ፍርያትካ ግጥምን ዜማን ናትካ ድዩ ወይ ድማ ብካልኦት ሰባት ዝተሰርሓልካ እዩ? ንስኻ ካብ ግጥምን ዜማን ከመይ ኢኻ ትፈታትን? ኣብ ናትካ ይኹን ንካልኦት ድምፃውያን ወይ ድማ ስነ ጥበባውያን ከ ዝሃብካዮም ኣለካ ድዩ? እወ፣ መብዛሕትኡ ከባቢ 13 ዝኸውን፣ ካብዘን 15፣ 16 ዝኾና ናተይ እየን። እተን ክልተ ሰለስተ ግን ቫራይቲ ኢለ ዝሃቡኒ ኣለዋ እምበር ካልእ ናተይ እዩ። ኣብ ንሓደ ንእሽተይ ሓወይ ከዓ ሓደ ግዜ ሂበ እየ ነይረ ሓንቲ መፈተኒ ገለ ኣብዞም ጉጅለ ገለ ኣትዩ ነይሩሲ፣ ከምኡ ሓንቲ ሂበ እየ ነይረ እምበር ካልእ ብዙሕ ኣይኮንኩን። እሰን እየን እተን ናተይ። ሕራይ ጽቡቕ። ኣብኡ ከለኻ ኸዓ ሓደ ሓውኻ ኣብ ስነ ጥበብ ይፍትን ከም ዘሎ ገሊጽካልና ኣለኻ። እዚ ኣብ ካልኦት ኣባላትካ ከ ጽልዋ ዝገበርካዮ ኣለካ ድዩ? እወ፣ ቀንዲ እቲ ጽልዋ ካብቶም፣ ማለተይሲ፣ ካብቶም ምሳይ መተዓቢተይ፣ ደቂ ገዛውተይ ገለ እንዲ እቲ ጽልዋ ኩሉ። ንእሽተይ ሓወይ ኣሎ፣ ስነ ጥበባዊ እዩ፣ ደራፋይ፣ ተዋሳኣይ። ንዕኡ ቁሩብ ገለ ገለ ሓገዝ ዝብለኒ፣ ኣብ ገለ ክመጽእ ከሎ፣ ክሰርሕ ከሎ፣ ከምዚ ከምዚ ገለ ገለ ኢለ ይተዓራረየለ። ኣብ ገዛውትና ከዓ ኣለዉ። ከምኡ ዝፈታቱኒ ይመጹኒ፣ ከምዚ ሰሪሕና፣ ከምዚ ሰሪሕና ኪዳነ ገለ ገለ ብሉኒ። ንዖም ከዓ ከምኡ ተሓጋገዞም። እቲ ካልእ ከምዚ ምትብባዕ ገለ ከዓ ብኦም እየ ናብ ከም ደረጃ በፂሐ። እሶም ከምዚ ኢሎም መፂኦም ተገዲሶም ዝባ ኪዱን ከምዚ፣ ከምዚኣ፣ ከምዚኣ፣ ከምዚኣ ኣላስ፣ ከምዚኣ፣ ከምዚኣ ኣባ ብለና፣ ከምዚኣ፣ ከምዚኣ ክብሉኒ ከለዉ፣ ኣነ ከዓ ደስ እዩ ድብለኒ። በቃ ብጣዕሚ ኣነ እባ ደሓን እየ ዘለኹ ገለ ገለ ኢለ። ሕጂ ነይሮም ኣብዚ ጉጅለ ባህሊ ሸዊት ኣሰር ቀደም ኣብቲ ንኣሽቱ ከለናስ ኣብኡ ስለ ዝውዕሉ እቲ ኮንታክት ኩሉ ግዜ ኣሎ። ንሕና ኣብ ገዛውትና ኮይና ኢና ንፃወት ንሃርም ገለ፣ ንሳቶም ከዓ ካብቲ ጉጅለ ካልእ ተመክሮ ሒዞም መፁ ንቀያየር ነርና ኢና። ነዚ ኩሉ ውፅኢት ፍርያትሲ ናይ ናታቶም ኣነ ከዓ ኢንቮልቭመንት ነይረ፣ ኢንቮልቭ ገብር ነይረ እየ። ዝኸበርኩም ተኸታተልትና ተመሊስና ኣለና። ኪዳነ፣ ኣብ ኣሜሪካ ከባቢ 10 ዓመት ጌርካ። ስለምንታይ ኢኻ ኣብ መወዳእታ ተመሊስካ ገዲፍካያ ንኣሜሪካ? ይግበረልና ገዲፈያ እየ ዝብል። ማለተይ ዝኣክል ኣነ ነቲ ኩነታት ርእየ ተጠቂመሉ፣ ቀንዲ ዝወሰደኒ ማለት እዩ። ሕጂ ኣብ ዝብለኩም ዘለኹ ሬል ጌቶ ሳውዝ ኢስት ገለ ዳሰራሕና፣ ናይ ለይቲ ዳሰራሕና፣ ሃንደበት መፅኦም ድራግ ዲለርስ ኣሎ። ብምሉእ እቲ ከባቢ ናይ ምቅብባል ናይ ድራግ ገለ ከባቢ ስለ ዝኾነ ብኸምኡ እዮም ዝነብሩ። እቲ ስራሕ ከዓ ብብዝሒ ኣብ ከምኡ እዩ ዝርከብ። ሕጂ እቲ ሞያታት ደሓሪት ናይ ፋርማሲ ሕጂ ስራሕ ዳደለኹ ከለኹ እየ ናብዚ መፅአ። ሕጂ መፅኦም ልክዕ ተራኺቦም ኣብቲ ውሽጢ ጓልን ወድን ሰለስተ ካብ ደገ ክከታተሎም ፀኒሖም ተኹሲ ጀሚሮም። እቲ ሸልፍ ነይሩ በዚ ምሳይ ዝሰርሕ ዝነበረ ቶክ ቶክ ምስ በለ ናብ ሸልፍ ተሓደ ምስ በለ ስሒቦ ንኸብል ከሎ እቲ ሸልፍ ከምዚ ኢሉ እቲ ቁሑት ኣብቲ ነበረ ወዲቕና። ኣብቲ ጎኒ ዝነበርና ምስ ወደቐና ገሊኡ እግሪ ተሰይሩ ገሊኡ ገለ። ኣነ ኣብዚ ኢተይ መፂኡ ሓደ እንታይ ይበሃል ኣብዚ ሃሪምኒ ማለት ደሓን ገይረ ተሃሪመ በዚ ባዕ ኣቢሉኒ ደም ወፂኡ። ሕጂ ብምሉኡ እቲኦም ከዓ ሓደ ወዲ ተቐቲልዎም፣ እታ ጓል ተወጊኣ፣ ሓደ ካብቲኦም ከዓ ተወጊኡ ኣብ ማእኸል ስቶሪ እዚ ብምሉኡ። ኣነ ዝሓሽኩ ገሊኡ እግሩ ገሊኡ ፀዲፉ ተፀቒጥዎ ገለገለ ኣሎ። እቲኦም ከዓ ዝሞቱ ከዓ እኳ ተቢሎም ኣለዉ። እንታይ ዓይነት ውግእ ደኣ እዩ እዚ ገለ ኢልና ከድና ሆስፒታል። ከድና ሆስፒታል፣ ኣብቲ ሆስፒታል 12 ሰዓት ሙሉእ መዓልቲ ክሓቱና። እቲ ሓደ መፅእ፣ እቲ ሓንቲ ፃዕዳ ናይ ፌዴራል ዶ፣ ናይ ገለ ዶ፣ ናይ ገለ ዶ፣ ነናቱ። ሕጂ ጭንቀት ፈጢርና። በቃ እንታይ ዓይነት ደኣ እዩ እዚ ህይወት ኢልና ርኢናዮ ማለት ኢና። ኣነ ኣክቹዋሊ ሆስፒታል ከይደ፣ ኣብቲ ሆስፒታል ሓደ ሰለስተ ሰሙን ገለ ተመላለሰ። ኣብዚ ሰለስተ እንታይ ይበሃል፣ ስቲች ገይሮምለይ። እታ ዝሓሽኳ ኣነ እየ። ሽዑ እዚታት ነይሩ። ምስቲ ሃልኪ፣ ምስቲ ትምህርቲ ምውዳእ፣ ክንዲ ዝኣክል እንዳሰራሕኻ፣ እንዳ ክትኣቱ ስራሕ፣ ነብስኻ እንዳረኣኻ ኢኻ ትኣቱ። ሕጂ እዚታት ገለገለ ነይሩ ኣብ ገለገለ። ግን ድሓር ግን ተቐይረ፣ ማለተይስ ኣብቲ ትምህርቲ ከዓ ፅቡቕ ከይደ ተዘበልኩ። ዳታ፣ እንጀራ ኣዴኻ ዳበላዕኻ ንእሽተይ ብዓቕምኻ 10 ዓመት ተገይረስ ዋላ ሓንቲ ገለ ኢለ ናብዚ መፅእ። ሕጂ ኣብዚ ምስ መፃኹ ኣይከፍኣንን፣ ፅቡቕ እየ ዘለኹ። ሕራይ ኪዳነ፣ ናይ መፃኢ መደባትካ ኸ እንታይ ይመስል? ናይ መወዳእታ ሕቶና እያ ክትከውን። መፃኢ ከምዚ ዝበልናዮ ብዙሕ ኣብቲ ሙዚቃ ከዕብዮ፣ ብዙሕ ነገራት ክሰርሕ ድፅዕር ዘለኹ። እቲ ካልእ ናይ ሞያዊ ከዓ ከምዚ ፋርማሲ ገለ ቢለ ከዓ ዓይኒ መናበሪ ብዓቕመይ እቲ ንግዲ እንዳተፈታተንኩ ማለት እዩ። እዚታት መደብ ሰሪዐ ኣለኹ። ኣምላኽ ይተሓወሶ። መስግኖም ዝደሊ ሰባት ኣለዉ። ማለተይሲ የዕርኹተይ መርሃዊ መኣዘ፣ ኣቤል ተመስገን ወጣኒቆ፣ ኤፍሬም ቱቦ፣ ሄኖክ ወዲ ቀሽበይን፣ የሕዋተይ ኣምሊስ ምናእሰይ ሓወይ ኣምሊስ ማእከለ፣ ክብሮም ስነ ጥበባዊ ክብሮም ማእከለ፣ ኣደይ ንኣሽቱ ኣሕዋተይ ከኣ ኣለዋ። ክራር ሒዘ ኣብ ገዛ ገለ ክደርፍ ከለኹ ኣደይ ሽሽ ኢላ ትስዕስዕ። እሰን ከኣ ብጣዕሚ ከምኡ ዝሓለፈ ግዜ ነይሩ። እሰን ኣስምዓና ብላ እንተ ንኣሽቱ ትምኒት ምሕረት፣ ኣደይ ከኣ ነጸላ ገይራ ሽሽ ኢላ ትስዕስዕ። ኣጆኻ ዝወደይ ትብለኒ ነይራ። ከመስግኖም እደሊ። ትምኒትን ምሕረትን፣ ብዓቢኡ ተመስገን ጣኒቆ፣ ኣጆኻ ጽቡቕ ስራሕ ናይ ብሓቂ ገለ እዩ ድብለኒ፣ እተባብዓኒ፣ በዓልቲ ቤቱ ህዝባዊት፣ ካልኦት ኩሎም ብሓፈሻ ደቂ ገዛውተይ፣ መተዓቢተይ፣ ኣብዚ ስራሕ እዚ ተስፊት ስቱድዮ፣ ኩሎም ሙዚቀኛታት ዝተሓጋገዙኒ፣ ብሕልፊ ከዓ ተስፊት ስቱድዮ ኩሉ ብዙሕ ነገራት እዩ ዓቕሊ ገይሩ እናተባብዐ ኣወዲእኒ፣ ከመስግኖም እደሊ። የቐንየለይ። ሕራይ ኪዳነ፣ ስለቲ ዝሃብካና ግዜ ኣዚና ኢና ነመስግነካ። ኣብ መጻኢ ድማ ኣብ ዓቢ ስራሕ ክንራኸብ ተስፋ ይገብር። ዝኸበርኩም ተኸታተልቲ መደብ ማእገር፣ ናይ ሎሚ ትሕዝቶ መደብ ማእገር ኣብ ዛዚምና ኣለና። ንሕጂ ምስ ዝተረፉ መደባት ኤሪ ቲቪ ክንገድፈኩም ኢና። ከም ሎም ኣራኽበና። ሰላም ቅነ።